ሃገራትን ህዝብታተንን። ኣብቲ ቅዱስ መጽሓፍ እንተ ተመልከትና፣ እግዚኣብሔር ኣብ መጀመርታ ሰማይን ምድርን ፈጠረ፣ ግናኸ ምድሪ ጥራይ ነበረት። ጸልማት ኣብ መዓሙቕ ነበረ፣ መንፈስ እግዚኣብሔር ከኣ ኣብ ልዕሊ ማያት ይዝንቢ ነበረ ዝብል ነንብብ። ካብዚ ሕልፍ ኢልና ብዛዕባ ኣፈጣጥራ ኣትክልትን እንስሳታትን፣ ኣብ መወዳእታ ድማ ብዛዕባ ኣፈጣጥራ ሰብ ከነንብብ ከሎና ድማ፣ እግዚኣብሔር ንሰብ ካብ ሓመድ ወይስ ካብ ጭቃ ፈጢሩ ወይ ከኣ ጠፍጢፉ እስትንፋስ ህይወት ኡፍ ከም ዝበለሉ እሞ፣ ሰብ ከኣ ህይወት ዘለዎ ፍጡር ከም ዝኾነ ነንብብ። ናይ ዓለም ሊቃውንቲ ግና ነዚ ከምዚ ዝበለ ክልተ ዓበይቲ መሰረት ፍጡር ብኻልእ መንገዲ ገይሮም ክገልጽዎ ይጋደሉ። ብዛዕባ ኣፈጣጥራ ሰማይን ምድርን ክዛረቡ ከለዉ፣ ኣብ መጀመርያ ሰማይን ምድርን ከዋኽብትን ሓደ ወርትግ ዝቃጸል ወይስ ዝነድድ ሓውን ሓሙኽሽትን ትክን ሃፋን ዝሓዘ፣ መልክዕን ቅርጽን ዘይብሉ፣ ድብልቕላቕ ዝኾነ፣ ብዘይ ዕርፍቲ ዝዘውር ዓቢ ነገር እዩ ዝነበረ። ካብ ብዝሒ ሚልዮናት ዓመታት ግና እቲ ሓደ ዝነበረ እናተኸፋፈለ ከደ እሞ፣ በዚ መንገዲ እዚ እውን ጸሓይ፣ ወርሒ፣ በብዓይነቶም ከዋኽብቲ፣ ምድሪ በብወገኖም ክቖሙ ጀመሩ። ነፍሲ ወከፎም ዘወርቲ እዮም። ጸሓይ ትዘውር፣ ከዋኽብቲ ይዞሩ፣ ወርሒ ትዘውር፣ ምድሪ እውን ትዘውር። ዝዞሩ እንተ ዝኾኑ ደኣ ከመይ ኢሎም ከይተጋጨዉ ይነብሩ ኣለዉ ዝብል ሓተታ ኣይሰኣንን ይኸውን። እዚ ድማ ቅኑዕ ሕቶ እዩ። እቶም ሊቃውንቲ ከም ዝብልዎ ግና፣ ነቲ ሓደ ካብቲ ሓደ፣ ነቲ ሓደ እውን ካብቲ ሓደ ፈላልዩን ኣረሓሒቑን ሒዝዎም ዝነብር ማግኔታዊ ሓይሊ ስለ ዘሎ፣ እቲ ሓደስ ክሳብ ኣብ ምግጫው ዝበጽሕ ናብቲ ሓደ ክቐርብ ኣይኽእልን። እቶም ሊቃውንቲ ከም ዝብልዎ፣ እዞም ዓበይቲ ፍጡራት እዚኣቶም ከምዚ ኢሎም ሓያሎ ኣእላፋት ዓመት ብዘሕለፉ፣ እቶም ገሊኣቶም ካብ ወዮ ወርትግ ዝነድዎ ዝነበሩስ እናዘሓሉ፣ ማለት እቲ ጓህሮም እናጠፍአ ክኸዱ ጀመሩ። ካባታቶም እኳ ወርሕን ምድርን ገለ ከዋኽብትን እዮም። ኣብ መልክዕ እዛ እንነብራ ዘለና ምድሪ ንርእዮ ከም ዘለና፣ እቲ ምዝሓሎም በብቑሩብ እሞ ካብ ዝባን ጀሚሩስ ናብ ውሽጢ ኮነ። በዚ ምኽንያት እዚ እውን እምባታት፣ ጎቦታት፣ ኩርባታት፣ ጎላጉላት በብመልክዓቶም ተቐሪጾም ተረፉ። ኣዘሓሕላ ምድሪ በዚ መንገዲ እዚ ከም ዝኾነ እኳ በዞም ክሳብ ሎሚ ዝረኣዩ ዝጠፍኡን ገና ዝነዱ ዘለዉን እሳት ምድሪ ወይ ከኣ ቫልካኒ፣ ከምኡውን ብምንቅጥቃጥ ምድሪ ክንርድኦ ንኽእል። ዝባን ምድሪ ብዝዘሓለ ምኽንያት ንፋስን ብጸሓይን ሓመድ ክገብር ጀመረ። ብሳላ ዝናምን ጸሓይን እውን በብዓይነቱ ኣትክልቲ ክበቁል ጀመረ። በብዓይነቶም ሓሳኹ ድማ ህይወት ሰኺዖም ኣብ ማያትን ኣብ ልዕሊ ምድርን ለመም ክብሉ ጀመሩ። እቶም ሊቃውንቲ ከም ዝብልዎ፣ ሰብ እኳ ካብ ንእስ ዝበለ ፍጥረት ወይስ ካብ ሓሰኻ ጀሚሩ፣ ቅድም ብስጋ፣ ደሓር ከኣ ብኣእምሮ እናዓበየን እናበለጸን ዝኸደን ዝኸይድን እዩ እምበር፣ ከምዚ ዘለዎ ኮይኑ ኣይተፈጥረን። በዚ ከምዚ ዝበለ በብመንገዱ ዝግበር ኣዘናትዋ፣ ናይ ቅዱስ መጽሓፍን ናይ ሊቃውንቲ ዓለምን ብዙሓት ሰባት ይዕንቀፉ እዮም። ነዚ ዳሕረዋይ መንገዲ እውን ከም መንገዲ ክሕደት ገይሮም ይቖጽርዎ። ኣእምሮና ኣስፍሕ ኣቢልና እንተ ተመልኪትናዮ ግና፣ እቲ መሰረቱስ ሓደ ምዃኑ ኣይተርፎን እሞ፣ እቲ ዕላምኡ ድማ ሓደ እዩ። ማለት፣ ስልጣንን ክእለትን እግዚኣብሔር፣ እግዚኣብሔር ንሰማይን ንምድርን ንኸዋኽብትን፣ ከምኡ ድማ ንሰብ ክፈጥር ከሎ፣ ከምቲ ቅዱስ መጽሓፍ ዝብሎ ኣገባብ ወይ ከኣ መንገዲ ገይሩ ክፈጥር እንካብ ዝከኣሎ፣ ከምቲ ሊቃውንቲ ዝበልዎ መንገዲ ገይሩ ክፈጥር እውን ዝከኣሎ እዩ። እቲ ርእሰ ነገርስ፣ እዚ ዝረአን እቲ ዘይረአን ፍጡር ዘበለ ኩሉ ብእግዚኣብሔር ካብ ዘየልቦ ከም እተፈጥረ ምእማን ጥራይ እዩ። ብዛዕባ ክፍልታት ወይ ከኣ ዓሌታት ደቂ ሰብ እውን፣ እቲ ቅዱስ መጽሓፍን ሊቃውንቲ ዓለምን ነንበይኑ ዝኾነ መንገዲ ኣለዎም። ዝኾነ ኮይኑ፣ ኣብዝስ ብዙሓት ሊቃውንቲ ነቲ ቅዱስ መጽሓፍ ዝህቦ መንገዲ እውን ይኽተልዎ እዮም። እቲ ቅዱስ መጽሓፍ ከም ዝብሎ፣ እግዚኣብሔር ኣብ መጀመርታ ሓደ ሰብኣይን ሓንቲ ሰበይትን እዩ ዝፈጠረ። ንሳቶም ከኣ ነዞም ሎሚ ዘለዉ ዓሌታት ኩሎም ፈረይዎም። ስለዚ እውን ከም ሓሳብ እቲ ቅዱስ መጽሓፍ ሰባት ኩሎም ኣሕዋትን ኣሓትን እዮም። ኣብ ቅድሚ እግዚኣብሔር እውን ልክዕ ትኽክል እዮም። ሊቃውንቲ ከም ዝብልዎ ግና ሰባት ብፍጥረቶም ጸሊም ዓሌት፣ ብጫ ዓሌት፣ ጻዕዳ ዓሌት፣ ቀይሕ ዓሌት፣ ከደራይ ዓሌት ተባሂሎም ኣብ ሓሙሽተ ዓበይቲ ክፍሊ ይኽፈሉ። እቲ ጸሊም ዓሌት ኣብ ማእከላውን ደቡባውን ኣፍሪቃ ይቕመጥ። እቲ ብጫ ዓሌት ኣብ ምብራቓዊ እስያ ይቕመጥ። እቲ ጻዕዳ ዓሌት ኣብ ኤውሮጳ ይቕመጥ። እቲ ቀይሕ ኣብ ኣሜሪካ ይቕመጥ። እቲ ከደራይ ከኣ ኣብተን ናይ ኦቻንያ ደሴታት ይቕመጥ። ከምዚ ዝበለ ኣከፋፍላን ኣወሳስናን ግና ብምኽንያት ስደት ህዝብታት ዝኣክል እናተደምሰሰ ናይ ደቂ ሰብ ዓሌትን ሕብርን እውን እናተሓዋወሰ ይኸይድ ኣሎ። በዚ ግዜ እዚ እቲ ጸሊም ዓሌትን እቲ ብጫ ዓሌትን እቲ ጻዕዳ ዓሌትን እዮም ሕብሮምን ክፍሎምን ሒዞም ዝነብሩ ዘለዉ እምበር፣ እቲ ቀይሕን እቲ ከደራይን ዓሌትስ በቲ ጻዕዳ እናተዋሕጡ ሃገሮም እውን እናተወርሰ ይኸይድ ኣሎ። ብዛዕባ ምፍልላይ ቋንቋታት እውን እቲ ቅዱስ መጽሓፍን ሊቃውንቲ ዓለምን በበይኑ ብዝኾነ መንገዲ መግለጺ ይህቡ። እቲ ቅዱስ መጽሓፍ ከም ዝብሎ፣ ምፍልላይ ቋንቋታት ብፍቓድ እግዚኣብሔር ኣብ ከተማ ባቢሎን ማለት ንእሽቶ እስያ እዩ ተጀመረ። ሊቃውንቲ ከም ዝብልዎ ግና ነፍሲ ወከፍ ክፍልታት ዓሌት ሰብ ብብዝሒ ዘመናት ባዕሉ ቆቋንቁኡ ፈጠረ። ከም ሓሳብ ሊቃውንቲ ቋንቋ ምስ ሰብ ኣይተፈጥረን። እቶም ቀዳሞት ሰባት ከም ህፃውንቲ ብጀካ ጸማም ዝኾነ ደሃይን ዘይተወሰነ ወልደፍደፍ ምባልን ፍሉይ ዘረባ ወይ ከዓ ቋንቋ ኣይነበሮምን። ሓጎሶም ክገልጹ ከለዉ ሓደ ፍሉይ ድምፂ ወይ ከዓ ደሃይ ነበሮም። ከምኡውን ጓሂኦምን ፍርሆምን ክገልጹ ከለዉ ፍሉይ ዝኾነ ደሃይ ነበሮም እምበር ሓሳባቶም ዝገልጹ ውሱን ቃላት ኣይነበሮምን። ብብዝሒ ዘመናት ግና እቲ ሓጎስ፣ ጓሂ፣ ፍርሂ፣ ፈኸራ ዝገልጽ ዝነበረ ጸማም ደሃያት ናብ ተፈልየን ተወሰነን ቃላት ቀጺሉ እውን ናብ ቋንቋ ክልወጥን ክሰፍሕን ጀመረ። ናይ ኩሎም ዓሌታት ደቂ ሰብ ፈለግ ወይስ ምንጪ ዝኾነት ክፍለ ዓለም እቲ ቅዱስ መጽሓፍ ከም ዝብሎ፣ ብዙሓት ሊቃውንቲ እውን ከም ዝኣምንዎ፣ እዛ ሎም ብስም ንእሽቶ እስያ እትስመ ዘላ ሃገር እያ። ደቂ ሰብ ካብኣ እናገዓዙ ናብ ሓሙሽተ ክፍልታት ዓለም ፋሕ በሉ። ክስደዱ ከለዉ በብዓሌቶምን በብክፍሎምን ይስደዱ ስለ ዝነበሩ እውን፣ ኣብተን ዝስደድወን ዝነበሩ ክፍልታት ዓለም እውን ከክፍሎም ወይ ከዓ ኣእዛሞም እናሓዙ ይመሓደሩ ነበሩ እሞ፣ ከምዚ ኢሉ ነንበይኑ ዝኾነ ሃገራት፣ ልማዳት፣ ስርዓት ክትከል ተጀመረ። ብዛዕባኡ እውን ኣብ ዝመጽእ ዓንቀጻትና በብግዚኡ ከነመልክት ኢና። ሰሙናዊ ጋዜጣ ቁጽሪ 276 ዕለት 18 ወርሒ ታሕሳስ 1947። ሃገራትን ህዝብታተንን። ቁሩብ ናብ ድሕሪት ምልስ ኢልና ነቲ ቅዱስ መጽሓፍ እውን ብዛዕባ እቲ ቀዳማይ ሰብ ማለት ብዛዕባ ኣዳም ዘዘንትዎ ዛንታ እንተተመልከትና፣ እቲ ቀዳማይ ሰብ ብኣእምርኡ ለጠቕ ዝበለ ከም ዝነበረ ንርዳእ። ንሱ ከም ህፃን ወይ ከዓ ከም ማንም እንስሳ ነቲ ጽቡቕ ካብ ክፉእ፣ ነቲ ክፉእ እውን ካብ ጽቡቕ ክፈልዮ ኣይክእልን ነበረ። ኣእምርኡ ለጠቕ ዝበለ ስለ ዝነበረ ድማ ክእለቱን ጥበቡን እውን ኣዝዩ ዝወሓደ ነበረ። መስትኡ ናይ ወሓይዝን ናይ ቀላያትን ማይ፣ መብልዑ ናይ በረኻ ፍረታትን ናይ ኣትክልቲ ሰራውርን፣ ምቕማጡ እናሓንሳ ኣብ ኣግራብ፣ እናሓንሳ ኣብ በዓትታት፣ እናሓንሳ ከዓ ኣራዊት ንኣታቶም ኢሎም ኣብ ዝኹዓትዎ ጉድጓድ ነበረ። እንካብ ቁርን ኣሳሒታን ዝከላኸለሉ ዝኾነ ይኹን ዓይነት ልብሲ ስለ ዘይነበሮ እውን ኣካላቱ ብምሉኡ ጸጉሪ እተኸድነ ነበረ ይበሃል። ከምዚ ብዝበለ ምኽንያት ንብረት እቶም ቀዳሞት ሰባት ገድልን ፍርሃትን ዝመልኦ፣ ሞትን ሓዘንን ከኣ ዝዓዘዞ ንብረት ነበረ። ምናዳ እኳ ኣብቶም ህፃናቶም ዝወርድ ዝነበረ ስቅያትስ መጠን ኣይነበሮን። እቶም ካብ ቁሪ፣ ካብ ዘይክንክን፣ ካብ መንጠልትን ነኸስትን ኣራዊት ኣምሊጦም ክዓብዩ ዝኽእሉ ህፃናት ኣዝዮም ዝወሓዱ ነበሩ። ናይቲ ዘመን እቲ ዓለም ቅተል ወይ ከዓ ተቐተል፣ ብላዕ ወይ ከዓ ተበላዕ ዝብል ናይ ምውሕሓጥን ናይ ምጥፋእን ሕጊ ዝነግሰላ ዓለም ነበረት። ስለዚ እውን ሰብ ካብቶም ካልኦት ኣራዊት በቲ ናይ ስጋ ዝኾነ ከምኡውን በቲ ናይ ኣእምሮ ሓይሉ ስንፍ ዝበለ ስለ ዝነበረስ እቲ ኣውራ ዘሸግሮ ንሱ ነበረ። ከምዚ ዝበለ ናይ ራዕድን ሞትን ኩነታት ንሰብ ኣእምሮኡ ከዕቢ ኣነባብርኡ እውን ከመሓይሽ ገደዶ ክንብል ንኽእል። እንካብ ኩሉ ቁሪ ገዲድዎ ስለ ዝነበረ ካብኡ ዝድሕነሉ መንገዲ ተበላሓተ። እቲ ቅዱስ መጽሓፍ እውን ከም ዝብሎ እቲ ቀዳማይ ሰብ ወይ ከዓ እቶም ቀዳሞት ሰባት ዝሓሸ ካሊእ ነገር ክበላሓቱ ስለ ዘይከኣሉስ ሰፋሕቲ ኣቑጽልቲ ኣኪቦም ብገለ መንገዲ እውን ኣላጊቦም ክኽደኑ ጀመሩ። ግናኸ እቲ ቆጽሊ ዝህቦ ሙቐት ኣዝዩ ዝወሓደ እዩ እሞ ካልእ ናይ ብልሓት መንገዲ ድማ ረኸቡ። ማለት ናይተን ስገአን ክበልዑ ኢሎም እናሃደኑ ዝቐትልወን ዝነበሩ እንስሳታት ቆርበት ምኽዳን ዝሓይሽ ምዃኑ ኣስተውዓሉ። ግናኸ እዚ እውን ሙሉእ ሙቐት ንምርካብ ዝኣክል ጥበብ ኣይነበረን እሞ እቲ ኣብ ኣእምሮ ደቂ ሰብ ብተፈጥሮ ማለት ብውህበት እግዚኣብሔር ሓዲሩ ዘሎ ናይ ጥበብ ብርሃን ነቲ ሓዊ ዝበሃል ኣብ ጥቕሙ ከውዕሎ ከኣለ። ገሊኣቶም ሊቃውንቲ ከም ዝብልዎ ሓዊ ብኣእምሮ ሰብ ኣይተፈጥረን ወይስ ኣይተረኽበን። ስለምንታይ? በቲ ሓዊ እተረኽበሉ ግዜ ወይ ከዓ ዘመን ኣእምሮ ሰብ ክሳብ ክንድቲ ብሱል ኣይነበረን እሞ ሓዊ ክረክብ ወይስ ክፈጥር ኣይከኣለን። ሓዊ ካብ መብረቕ እዩ ዝመጸ። ሓንቲ መዓልቲ ብሰንኪ መብረቕ ዝኣክል ኣብ ሓደ ዓቢ ዱር ባርዕ ተላዕለ። እቶም ቀዳሞት ሰባት በቲ ከምቲ ዝበለ መዓት ብዙሕ ሰንበዱ። ራዕድን ምሽባርን ከኣ ኣተዎም እሞ ንሓዊ ካብ ኩሉ ዝገደደ ጸላኢኦም ገይሮም ይርእይዎ ነበሩ። ውዒሎም ሓዲሮም ግና ናይ ሙቐቱ ጥቕሚ ብዝፈተኑ ዓርኮም ክገብርዎ ወይስ ከመይ ገይሮም ኣብ ጥቕሞም ከውዕልዎ ከም ዝኽእሉ ክባላሓቱ ጀመሩ። ናብ ሓደ ብመብረቕ ተቓጸለ ዱር ከይዶም ካብኡ ጓህሪ ምጢኦም ናብ በዓቶም እውን ኣእትዮም ብዕንጸይቲ ኣናኺሶም ነታ ሰፈሮም ግሩም ዝኾነ ሙቐት እትህብ ሰፈር ገበርዋ። ሓንቲ ምሸት ኣብ ውሽጢ በዓቶም ኣብ ዙርያ እቲ ኣጉዶ ሓዊ ከቢቦም ክስሕኑ ኸለዉ ኣብ ልዕሊኦም ተንጠልጢሉ ዝነበረ ንእሽቶ ብርንዶ ስጋ ኣብቲ ሓዊ ወደቐ። ክሳዕ ዝበስል እሞ እቲ ጥዑም ሽታኡ ነታ ሰፈሮም ክሳዕ ዝመልኣ እውን ከም ዝወደቐ ኣየስተውዓሉን ነበሩ። ነታ እተጠብሰት ስጋ ካብቲ ሓዊ ኣውፂኦም እንተ ጣዕምዋ መቐረታ ዝበለጸ ኮይኑ ተረኽቦ እሞ ንስጋ ጠቢስካ ምብላዕ በዚ ምኽንያት እዚ እዩ እተጀመረ ይበሃል። ብዝተረፈስ ክሳዕቲ ግዜ እቲ ሰባት ጥሜት ብዝስምዓቶም ካብቲ በዓቶምን ጉድጓዶምን ወፂኦም ክምእርሩ ይኸዱ እሞ ንተጓነፎም እንስሳ ቀቲሎም ንዝረኸብዎ ፍረታት ቀናጢቦም ንዝረኸብዎ ኣቑጽልቲ ሸማጢጦም ሰራውር ከኣ ኩዒቶም ከብዳቶም መሊኦም ይምለሱ ነበሩ። ንጽባሕ ንዓመታ ንግዜ ሕማምን ሽጋርን ዝኾነና ደኣ ክንዓቁር ዝብል ሰሃሮን ምሽቓልን ወይ ከዓ ናይ ኢኮኖሚ ሓልዮት ኣብ ልባቶም ከቶ ኣይነበረን። ከሺንካ፣ ቀቂልካ፣ ኣሰናዲእካ ምምጋብ ዝበሃል ቃላት ከኣ ኣብኣቶም ኣይፍለጥን ነበረ። ከምዚ ዝበለ ናይ ጠርበስበስን ናይ ገድልን ንብረት ሓያሎ ዓመታት ወይ ከዓ ሓያሎ ወለዶታት ዘሕለፈ ይመስል። እረ ይመስል ጥራይ ዘይኮነስ በቲ በብግዚኡ እናተዃዕተ ዝርከብ ዘሎ ኣቑሑ ወይ ከዓ ኣሰር እንተተገመተ ከምኡ ከም ዝኾነ ዘየጠራጥር እዩ። ልብስን ሓውን ብምርካብ ደቂ ሰብ ንብረቶም ከም ዘመሓይሹ ርግጽ እዩ። ግናኸ ንህይወቶም ንምዕቃብ ዝገብርዎ ዝነበሩ ገደልስ ከቶ ኣይጎደለን ነበረ። ኣብ መንጎ ኣቶምን ኣብ መንጎ ኣራዊትን ዘየቋርጽ ውግእ ይቕጽል ነበረ። ናይ ደቂ ሰብ ሓይሊ ኣእምሮ እምበር እቲ ስጋዊ ቅልጽም ኣይኮነን እሞ ናይቶም ቀዳሞት ሰባት ኣእምሮ ለጠቕ ዝበለ ስለ ዝነበረስ በቲ ስጋዊ ሓይሎም ንኣራዊት ከሰንፍዎ ኣይከኣሉን። ስለዚ እውን ኣብቲ ውግእ ዝበዝሕ ግዜ ይሰዓሩን ይሽበሩን ነበሩ። በዚ ምኽንያት እዚ ድማ ቁርን ኣሳሒታን ልብስን ሙቐትን ንምርካብ ወይ ከዓ ንምምሃዝ ከም ዘገደዶም፣ ምስ ኣራዊት ብዘይ ዕርፍቲ ምውጋእን ብፍርሃት ምንባርን ከኣ መከላኸሊ ዝኸውን ኣጽዋር ንምምሃዝ ገደዶም እሞ፣ ሰባት ምስ ኣራዊት ዝዋግኡሉ በብዓይነቱ ኣጽዋር ክሰርሑ ጀመሩ። ኣብ ልዕሊ እንስሳታት ኩሎም ምሉእን ፍጹምን ዝኾነ ምልክን ጉይትነትን ንምርካብ ከኣ ኣይደንጎዩን። ንሰብ ናይዚ ኣብ ዓለም ዘሎ ፍጡር ኩሉ ጎይታን መራሕን ምእንቲ ክኸውን ኢሉ እግዚኣብሔር ከም ዝፈጠሮ እተረጋገጸ እዩ። ግናኸ ሰብ ኣብ ከምዚ ዝበለ ጉይትነትን መሪሕነትን ንምብጻሕስ ከመይ ዝበለ ገድሊ ከም ዘሕለፈ ምስትውዓል ይግባእ። እቲ ቅድሚ ሎሚ ኣብ ዓለም እተረኣየ፣ ሎሚ ድማ ዝረአ ዘሎ፣ ብድሕሪ ሎም እውን ክረአ ዘለዎ መስተንክር ዝኾነ ግብርታት ደቂ ሰብ፣ ናይ ኣዝዩ ዝመረረ ገድልን ስቅያትን ፍረ እዩ እምበር፣ ንገሊኣቶም ዓያሹ ከም ዝመስሎም ባዕሉ እተሰርሐ ኣይኮነን። እግዚኣብሔር ንሰብ ክፈጥር ከሎ፣ ዘይትመውት ነፍስን ነቲ ጽቡቕን ነቲ ክፉእን ዝፈላሊ ኣእምሮን ሂቡ፣ ካብ ፍጡር ዘበለ ኩሉ ዝበለጸ ገይሩ ፈጢርዎ ኣሎ። ነቲ ኣእምሮኡ ናብ ጽቡቕ ኣቢሉ ንምምዕባል፣ ንነፍሲ ወከፍ እውን ካብ ጥፍኣት ንምሕላው ግና ምሉእ ሓላፍነት ኣብ ልዕሊ ርእሱ ተነቢሩ ኣሎ። ናይ ትህኪትን ናይ ስንፍናን መንፈስ ዝሓደረቶም ብዙሓት ሰባት፣ ዘሕጥእን ዘጽድቕን ዝኹንንን ዝብይንን እግዚኣብሔር ባዕሉ እዩ እናበሉ ካብቲ ነፍሳዊ ውግእ ይሃድሙ። ብዛዕባ እቲ ስጋዊ ንብረትን ጥበብን እንተተዛረብካዮም ከኣ፣ ሰብ ጽድቅን ብጽእናን ክምነ ይግብኦ እምበር፣ ናይዛ ዓለም ጥበብስ በራሲ እዩ እናበሉ ካብቲ ናይ ኣእምሮ ውግእ ወይስ ገድሊ ይሃድሙ። ንሳቶም ኣብዛ ዓለም ከቶ ዘየቋርጽ መንፈሳውን ስጋውን ገድሊ ከም ዘሎ ክፈልጡ ኣይደልዩን። ጎይታ ጥበብን ዕዮን እግዚኣብሔር ባዕሉ ከም ዝኾነ እውን ከቶ ክርድእዎ ኣይክእሉን። ሰብ ንእግዚኣብሔር እናተኣዘዘ ነቲ ስጋዊ ጥበቡ ግቡእ ብዝኾነ መንገዲ ከዕብዮ ብዝጋደለሉ መጠን፣ እግዚኣብሔር ከኣ ኣብ ልዕሊ ፍጡር ዘበለ ኩሉ ስልጣን ክህቦ እዩ። ነቲ እግዚኣብሔር ዝሃቦ ምስትውዓልን ጥበብን ኣብ ክፉእ ከውዕሎ እንተደለየ፣ ብገዛእ ርእሱ ከም ዝረኽቦ እውን እንተመሰሎ ግና፣ እቲ ክእዘዞ ተባሂሉ እተፈጥረ ፍጡር ከም ዘይእዘዞ፣ እቲ ብገዛእ ርእሰይ ረኺበዮ ኢሉ ዝሕበነሉ ስጋዊ ጥበብ ከኣ ኣብ ጥፍኣት ከም ዘብጽሖ እተረጋገጸ እዩ። እቲ ቅዱስ መጽሓፍ፣ ናይ ጥበብ መጀመርታ ወይስ መሰረት ንእግዚኣብሔር ምፍራህ እዩ ይብል። እዚ ማለት ከኣ ኣቐዲምካ ንእግዚኣብሔር ከመይ ከም እተፍቅሮን ከመይ ከም እትፈርሆን ከመይ ከም እትእዘዞን ተመሃሮ። ብድሕሪኡ ድማ ንመነባብሮኻ ዝኸውን ስጋዊ ጥበብ ተላመድ ማለት እዩ እምበር፣ ተኾርሚኻ ንበር ማለት ኣይኮነን። እቲ ቅዱስ መጽሓፍ ባዕሉ ብዛዕባ ኢየሱስ ክርስቶስ ክዛረብ ከሎ እውን፣ ኢየሱስ ክርስቶስ ድማ ኣብ ቅድሚ ኣምላኽን ኣብ ቅድሚ ሰብን ብጥበብን ብቑመትን ብጸጋን ይዓቢ ነበረ እናበለ የስተምህረና። እምበኣር እስከ ምዕባይ ከም ዘሎ ንዘክር። ኣብ ቅድሚ እግዚኣብሔርን ኣብ ቅድሚ ሰብን ምዕባይ፣ ብጥበብን ብጽቡቕ ጠባይን ብጸጋን ምዕባይ፣ ወርትግ እናወሰኽካ ምዕባይ። በዚ ኣብዚ ዘንበብናዮ ዓንቀጽ ተመልኪቱ ዘሎ ኣገባብ ወይስ መንገዲ ኣተዓባብያ ደቂ ሰብ ከኣ ዘይምግራምን ዘይምዕንቃፍን የድሊ። ሰሙናዊ ጋዜጣ ቁጽሪ 278፣ ዕለት 1 ወርሒ 1 1948። ሃገራትን ህዝብታተንን። ሰባት ኣብ ምድሪ እናበዝሑ ብዝኸዱ፣ ስድራ ቤት፣ ወገን ወይስ ዓሌታትን ነገዳትን ህዝብታትን ኮኑ እሞ፣ ዓድታት ክፈልዩ፣ ከተማታት ክሰርሑ፣ ኣብ ንብረቶም ከኣ በበይኑ ዝኾነ ወግዕን ስርዓትን ልማድን ከዘውትሩ ጀመሩ። ነዚ ከምዚ ዝበለ ናይ ጭውነት ንብረት ኣቐዲሙ ከዘውትሮ ዝጀመረ ወገን ወይስ ዓሌት ኣየናይ ምዃኑ ብርግጽ ክፈልጦ ዝኽእል የልቦን። ኣብዛ ሎሚ ጳለስጢና እትበሃል ዘላ ሃገር፣ ኣብ ሃገር ግብጺ፣ ኣብ ሃገር ቺና፣ ኣብ ሃገራት ህንዲ፣ ኣብ ገማግም ኣድርያቲካዊ ባሕሪ ናይ ኣዝዩ ክብ ዝበለ ጭውነት ንብረት ከም ዝነበረ ብርግጽ ክፍለጥ ዝከኣል እዩ። እዚ ናይዚ ግዜና ናይ ጭውነት ንብረትን ጥበብን ካብኡ ትምህርቲ ወይስ መብራህቲ ከም ዝወሰደ እውን ክከሓድ ኣይክእልን። ካብኡ እኳ ንኣብነት ከም ጽሕፈት፣ ቁጽሪ፣ ቅርጺ ፊደላት ዝበለ ጥበብ ካብ ጥንቲ ካብቶም ቀዳሞት ህዝብታት ዝገዓዘ ጥበብ እዩ። ምስቲ ናይዚ ዓንቀጽና ዕላማ ዝሰማማዕ ካብ ቀዳሞት ተወርሰ ጥበብ እቲ ናይ ምምሕድዳር ሓደ ህዝቢ ጥበብ ስለ ዝኾነ፣ ናይዚ ጥበብ እዚ ኣውራ መራሒ ኮይኑ እተረኽበ ህዝቢ ድማ ህዝቢ ግሪኽ ስለ ዝኾነ ግና፣ ነቶም በብዓይነቱ ጥበብ ንዓለም ዝሓደጉላ ዓበይቲ ዝኾኑ ካልኦት ህዝብታት ሓዲግናስ፣ ብፍላይ ጽብብ ብዝበለ መንገዲ ብዛዕባ ህዝቢ ግሪኽ ንዛረብ። ቅድሚ ብዛዕባ ህዝቢ ግሪኽ ብፍላይ ምዝራብ ግና፣ ብዛዕባ እቲ ኣብ ደሴታት ኤጀዮ ዝነብር ዝነበረ ህዝቢ ኣመልክት ኣቢልና ንሕለፍ። ባሕሪ ኤጀዮ ንጥበብ ኤስያ ናብ ኤውሮጳ ዘሳገረ ባሕሪ እዩ። ነተን ኣብ ባሕሪ ኤጀዮ ዝርከባ ደሴታት ወይ ከኣ ነተን ኣብተን ደሴታት እዚኣተን ዝርከባ ዓድታት ሎሚ እንተ ረኣኻየን፣ ካብ ኩለን ዓድታት ዝሓመቓን ዝሰነፋን ኮይነን ይረኣያ። እቲ መልክዕ ዕቤተን ደኣ ከመይ ኣቢሉ እዩ ዝፍለጥ? በቲ እናተዃዕተ ብሊቃውንቲ ኣብኣተን ዝርከብ ዘሎ እተቐብረ ጥበብ እዩ። ሄንሪኽ ሽሊማን ዝስሙ ሊቅ ገና ቈልዓ እንከሎ፣ ኣቦኡ ብዛዕባ ሓደ ሎሚ ኣብ ጽውጽዋይ ኣትዩ ዘሎ ኣዝዩ ዝዓበየ ናይ ዕንጸይቲ ፈረስ፣ ናይ ትሮያ ፈረስ ዝበሃል ብዘዘንተወሉ፣ እዚ ዛንታ እዚ ካብ ኩሉ ዛንታታት ብዝበለጸ ኣዝዩ ደስ ኣበሎ እሞ፣ ሃብታም እንተ ዝኸውንስ፣ ናብታ ትሮያ እትበሃል ከተማ ተሰሪሓትላ ዝነበረት ቦታ ኸይደ፣ ነዚ ፈረስ እዚ ምረኸብክዎ ነይረ ዝብል ከቶ ዘይጽመድ ሃረርታ ኣብ ልቡ ሓደሮ። ወዲ ሓደ ድኻ ቀሺ ምዃኑ እናስተውዓለ ክነሱ፣ በዚ ድሕር ኣይበለን። ተቐቢራ ንዘላ ከተማ ኲዒትካ ንምርካብስ ኣዝዩ ብዙሕ ገንዘብ ከም ዘድሊ እውን ኣጸቢቑ የስተውዕል ነበረ። ግናኸ በዚ እውን ክምህ ኣይበለን። ገንዘብ ከዋህልል መደበ። ሃረርታ ልቡ ንምፍጻም ክጅምር ዘፍቀደሉ ሓያሎ ገንዘብ ከኣ ብቕልጡፍ ኣዋህለለ እሞ፣ ናብቲ ከተማ ትሮያ ተሰሪሓቶ ነይራ ተባሂሉ ዝሕሰበሉ ቦታ፣ ማለት ናብ ሃገረ ግሪኽ ጉዕዝኡ ነቐለ። ሽልማን ግዜ ከየጥፍአ ስርሑ ጀመረ። ነታ ዝደልያ ከተማ እውን ከይደንጎየ ረኸባ። እረ፣ ብጀካኣ እኳ እረኽባ ኢሉ ዘይሓሰበ፣ ቅድሚኣ 1000 ኣቢሉ ዝኣክል ዓመት ዘሕለፈት ካልእ ከተማ ረኸበ። ሽሊማን ከምቶም ካልኦት ሊቃውንቲ ዝረኸብዎ ካብ እምኒ እተሰርሐ መሳርሒ ረኺቡ እንተዝኸውን ብዙሕ ኣይመደነቐን ነይሩ። ግናኸ ንሱስ ኣዝዩ ክቡር ዝኾነ መዛግብን ካብ እምነ በረድ እተሰርሐ ምስልታትን ካልእ በብዓይነቱ ኣቑሑት ብምርካቡ ንዓለም ኣዛረበ። ካብቲ እተረኽበ ኣቑሑት እቲ ዝበዝሕ ነቲ ቅድሚ ናይ ከተማ ትሮያ ኣብ ደሴታት ኤጂዮ ዝነበረ ዓብዪ ጥበብ ወይ ስልጣኔ ዝትንኪ ኣቑሑ ነበረ። እምበኣርስከ ቅድሚ እቲ ጸሓፍትን ተቐነይትን ደቂ ግሪኽ ዝምክሑሉ ጥበብን ስልጣኔንሲ፣ ብ1000 ኣቢሉ ዝኣክል ዓመት ዝሓልፎ ናይ ደቂ ደሴታት ኤጀዮ ጥበብን ስልጣነን ከም ዝነበረ እተረጋገጸ እዩ። እቲ መስትንክር ዝኾነ ናይ ግብጻውያን ኢደ ጥበብ ፒራሚድ፣ ብዕድሚኡ 1000 ኣቢሉ ዝኣክል ዓመት ብዝገበረ፣ ናብ እርጋን ኣቢሉ እውን ክጓዓዝ ብዝጀመረ፣ እቲ ሃሙራቢ ዝስሙ ለባምን ጥበበኛን ንጉስ ባቢሎን ከኣ ሞይቱስ እንካብ ዝቕበር ሓያሎ ዘመናት ብዝሓለፈ፣ ነገደ ኤለን ዝበሃል ብጉስነት ዝነብር ዝነበረ ወገን ወይስ ንእሽተይ ህዝቢ፣ ካብ ወገን እቲ ዳኑብዮ ዝስሙ ናይ ሃገራት ባልካን ዓብዪ ፈለግ ነቒሉ፣ ናብዛ ሎሚ ግሪኽ ትበሃል ዘላ ሃገር ኣቢሉ በብቑሩብ ክጓዓዝ ጀመረ። መጻሕፍቲ ግሪኽ ከም ዝብሎ፣ እዚ ነገድ እዚ ካብ ማይ ኣይሂ ዝተረፈ ትርፎፍያ እዩ። እዚ ነገድ እዚ ናብ ደቡብ ኣቢሉ ብዝወረደ፣ ምስ ህዝቢ ደሴታት ኤጂዮ ክራኸብን ክላለን ጀመረ። ተዋጊኡስ ናይዚ ህዝቢ እዚ ሃብትን ክብረትን ክወስድ ኣይምጸልአን ነይሩ። ግናኸ ደቂ ደሴታት ኤጂዮ ብዙሕ ጥበበኛታት ነበሩ እሞ፣ ፈሪሁ ኣብ ማዕዶኦም ሰፈረ። ብንግድን ብስራሕን ኣምሲሉ ንንብረቱ ምስ ንብረቶም እናሓወሰ ድማ በብቑሩብ ካብቲ ጥበቦም ክመሃር ጀመረ። ነገደ ኢለን ጥበብ ደቂ ደሴታት ኦጂዮ ኣጸቢቑ ብዝተማህረ፣ ውግእ ከልዕለሎም ጀመረ። ነታ ክሮሶ እትበሃል ዝነበረት ዓባይ ከተማ ወረራን ኣዕነዋን። ብድሕሪ ሒደት ዘመናት ከኣ ናይዛ ሎሚ ግሪኽ እትበሃል ዘላ ሃገርን ናይ ደሴታት ኦጂዮ ብምልኣተንን ናይቲ ምስ ባሕሪ ዝዳወብ ናይ ንእሽተይ እስያ ሃገራትን ጎይታ ኮነ። ጠባይ ቀዳሞት ህዝቢ ግሪኽ። ነገደ ኢለን ወይ ከኣ ብስም ህዝቢ ግሪኽ እንተሰመናዮ እውን ዝግባእ እዩ። እቲ በዚ እንዛረበሉ ዘለና ዘመን ዝነብር ዝነበረ ህዝቢ ግሪኽ ብንብረቱ ኣዝዩ እተኣደበ፣ ብቕልል ዝበለ ኣነባብራ እውን ዝነብር ህዝቢ ነበረ። ንሕና በዚ ዘመን እዚ እንነብር ዘለና ሰባት ብዛዕባ እቲ ዓብን ብዙሕን ዝኾነ ነገራት ኣስፋሕፊሕና ክንዛረብን ክንሕበንን ንደሊ ኢና። ናይታ ካብ ኩሉ ዝዓበየት መንግስቲ ሃጸይ ዜጋ ወይስ ወደባት እኮ እየ። ኣቦታተይን ኣቦሓጎታተይን እኮ ገዛእትን ነዳእትን ነይሮም እዮም እናበልና ምሕባን ንፈቱ። ኣብተን ብዙሓት ኣሽሓት ሰባት ዝቕመጥወን ከተማታት ወይስ ዓድታት ክንቅመጥ ንፈቱ። ብዝሞትና ብኣዝዩ ዝዓበየን ዝበለጸን ዓጀብ ክንቅበር፣ ኣብ ኣዝዩ ዝጸበቐ መቓብር እውን ክንዓርፍ ንምነ። ወድታ ቀዳመይቲ ግሪኽ ከምዚ ክንብል ኮለና እንተ ዝሰምዓና ግና፣ በዚ ከንቱ ዝኾነ ሓበና ኣዝዩ መስተንከረ። እረ ከስተውዕለልና እኳ ኣይምኸኣለን። ንወድታ ቀዳመይቲ ሃገር ግሪኽ መልክዑን ማዕረጉን ፍኹስ ዝበለ ኣገባብ ንብረት ነበረ። ብልብሲ፣ ብመብልዕ፣ ብመስተ፣ በዘራርባ፣ ብዝኾነ ይኹን ንብረቱ ኩሉ ርእሱ ዝዓቀበ ነበረ። ብንብረትካ ርእስኻ ምኽባድ፣ በዘራርባ ሓበን ምርኣይ፣ ካብ ኩሉ ዘጸይፍ ነገር ኮይኑ ይረኣዮ ነበረ። ሓደ ኣዝዩ ስሙይ ዝነበረ ጎያዪ ብልጫኡ ከርኢ ኢሉ ናብ ስፓርታ ብዝመጸ እሞ፣ ሓንቲ መዓልቲ ብዛዕባ ጉያኡ ክዛረብ ከሎ፣ "ብሓንቲ እግረይ ሰዓታት ዝኣክል ጠጠው ክብል እኽእል እየ" እናበለ ክሕበን ከሎ ብዝተሰምዐ፣ ኣብ ቅድሚ ህዝቢ ኣዋሪዶም ሰጎግዎ። በዝስ "ሓንቲ ደርሆ ማይ እኳ ምበለጸትካ" እናበሉ እውን ኣላገጹሉ። ኣብ ንብረት እቶም ዓበይቲ ዝበሃሉ ቀዳሞት ህዝብታት እንተተመልከትና፣ ግብጻውያንን ደቂ መሶጶጣምያን ምስቲ ኩሉ ጥበቦምን ስልጣኔኦምንሲ፣ እቶም ሃብታማትን መኳንንትን ስልጣንን ደኣ እዮም ብጣዕሚ ዝነብሩ እምበር፣ እቲ ህዝብስ ኣሽሓት ኪሎ ሜትሮታት ካብቶም ኣብ ኣዳራሻት ዝቕመጡ ዝነበሩ ገዛእቱ ርሒቑ ብዘይ ብዙሕ ራህዋ እዩ ዝነብር ዝነበረ። ኣብ ማእከል ህዝቢ እታ ቀዳመይቲ ሃገር ግሪኽ ግና ከምዚ ዝበለ ናይ ንብረት ፍልልይ ከቶ ኣይነበረን። እቶም ቀዳሞት ግሪኻውያን ኣብ 100 ዝኣኽላ ንኣሽቱ ኣውራጃታት ተኸፋፊሎም ብፍጹም ንብረት ሓርነት ይነብሩ ነበሩ። ነፍሲ ወከፍ ካብዘን ኣውራጃታት እዚኣተን ዳርጋ ብርእሳ ሕድርቲ ነበረት። ኣብተን ካልኦት ቀዳሞት ሃገራት፣ ንኣብነት፣ ሓደ ኣብ ምድሪ ኡር ዝቕመጥ ዝነበረ ሓረስታይ ወይስ ገባር፣ "ኣነ እኮ ወዲ ባቢሎን እየ" ክብል ዝኽእል እንተነበረ፣ ካብቶም ነቲ ብገለ ግንባር ወይስ ዕድል ኣብታ ምዕራባዊት እስያ ዝገዝእ ወይስ ዝነግስ ንጉስ ግብሪ ዝኸፍሉ ሚልዮናት ሰባትስ ሓደ እየ ማለቱ ነበረ። ሓደ ወዲ ግሪኽ፣ "ኣነ እኮ ወዲ ኣቴና ወይስ ወዲ ቴቤ እየ" እናበለ ንሓንቲ ከተማ ወይስ ኣውራጃ ክሰሚ ከሎ ግና፣ ንሳ ከተምኡን ሃገሩን ገንዘቡን ምዃና ኣረጋጊጹ እናፈለጠ ብሓበን እዩ ከምኡ ዝብል ዝነበረ። ንሱ ኣብታ ከተማ እቲኣ ስልጣንን ንያትን ነበሮ። ብጀካኡን ብጀካቶም ንኣኡ ዝመስሉ ደቅታ ከተማኡን እውን ብስርዓት ዘይመጸ ካሊእ ስልጣን ኣይእመንን ነበረ። ደቂ ባቢሎን፣ ደቂ ኣሶር፣ ደቂ ግብጺ ናይ ሓደ ኣዝዩ ዝበዝሐ ኩነታቱን ኣገባብ ንብረቱን ከኣ ዘይፍለጥ ትሕዝ ዝበለ ማንም ህዝቢ ኣካል ተቖጺሮምስ ኣብ ማእከል ኣድልሃቕ ሚልዮናት ሰባት ተደባሊቖም ይነብሩ ነበሩ። ኣብ ኣነባብራ ሃገሮም ሓደ እኳ መን ኢኻ ኢሉ ዝሓቶም ኣይነበረን። ሓደ ዝኾነ ይኹን ወዲ ግሪኽ ግና ኣብታ ዓዱ ጥራይ ዘይኮነስ ኣብተን ጎረባብቱ ከይተረፈ እተፈልጠ ሕያዋይን ዓያይን ዝኾነ ናይ ብጾቱ ኣካል ኮይኑ ይቑጸር ነበረ። ሓደ ወዲ ግሪኽ መን ምዃኑ ብደቂ ዓዱን ብጎረባብቱን ተፈልጠ ስለ ዝነበረ፣ ግብሩን ጠባዩን ኣጸቢቑ ፍሉጥ ነበረ። ከምዚ ዝበለ ኩነታት ከኣ ናብቲ ፍጻሜ ወይስ ልዕልና ዝበሃል ዕላማ ሰብ ኣቢሉ ይደፍኦ ነበረ። ከምዚ ዝበለ ኩነታት ነቶም ቀዳሞት ግሪኻውያን ሓድሽ ብልሓት፣ ሓድሽ ኣገባብ ኣመሓድራ ሃገር፣ ሓደስቲ ስርዓትን ሕግን ንምፍጣር ወይስ ንምምሕያሽ ይድርኾም ነበረ። እስክንድር እቲ ዓቢ ንምልእቲ ዓለም ክገዝእ ብዝተላዕለ ግና፣ ወዮ ኣብ ነፍሲ ወከፍ ዓድን ኣብ ነፍሲ ወከፍ ፍላይ ሰብን ዝነበረ ሓርነትስ ኣብ ኣደላህቕ ክወሓጥ፣ እቲ ናይ ነፍሲ ወከፍ ወዲ ግሪኽ ናይ ዓቐንን ናይ ርእስኻ ምግታእን መንፈስ ከኣ ብስስዐን ብህርፋንን ክትካእ ጀመረ። ካብታ ዘመን እቲኣ ግሪኻውያን እውን ከምቶም ካልኦት ህዝብታት ኮኑ። እቲ ቀዳማይ መንፈስ ሓደግዎ፣ እንደገና ናብኡ ክምለሱ እውን ከቶ ኣይከኣሉን። ሰሙናዊ ጋዜጣ ቁጽሪ 284 ዕለት 19 ወርሒ 2 1948። ሃገራትን ህዝብታተንን። ኣብታ ዝሓለፈት ዳሕረወይቲ ዓንቀጸይ፣ ማለት ኣብታ ካልኣይቲ ቅጽል፣ ብዛዕባ ጠባይን ልማድ ኣነባብራን ህዝቢ ግሪኽ ኣመልኪተ ነበርኩ። ሎሚ ድማ እቶም ቀዳሞት ግሪኻውያንስ ከመይ ዝበለ ኣገባብ መንግስቲ ከም ዝነበሮም ብሓጺር ከመልክት እየ። እቶም ቀዳሞት ግሪኻውያን ብሃብቲ ማዕረ፣ ብድኽነት እውን ማዕረ ነበሩ ተባሂሉ ይዝንቶ። ብዛዕባ ሃብቲ ቀዳሞት ክንዛረብ ከለና፣ ምስዚ ናይዚ ግዜ እዚ ናይ ጥረ ገንዘብ ሃብቲ ከነመዓራርዮ ኣይግብኣናን እዩ። ስለዚ እውን እቶም ቀዳሞት ግሪኻውያን ሃብታማት ነበሩ ክንብል ከለናስ፣ ብከብትን ብኻልእን ሃብታማት ወይ ከኣ ድኻታት ነበሩ ማለትና ኢና። ግሪኻውያን ብሃብቲ ኮነ ከምኡውን ብድኽነት ማዕረ ነበሩ ክንብል ከለና ድማ፣ ነፍሲ ወከፍ ግሪኻዊ ከብቲ፣ ጤለ በጊዕ፣ ብዝበሰለ መሬት እተኸድነት ህድሞ ነበሮ። ካብ ዝደልዮ ቦታ ናብ ዝደልዮ ቦታ እውን ከምቲ ዝደልዮ ገይሩ ክመላለስ ይኽእል ነበረ ማለትና እዩ። ንምሉእ ህዝቢ ዘገድስ ጉዳይ ብዝርከብ፣ እቶም ደቂ ዓዲ ኩሎም ኣብ ባይቶ ወይ ከኣ ኣብ ቦታ ዕዳጋ ይእከቡ እሞ፣ ከከምቲ ዝመስላቶም ብስርዓትን በገባብን ይዘራረቡ ነበሩ። ገና ዘረባ ወይስ ዘተ ከይተጀመረ ከሎ ግና፣ ካብቶም ሽማግለታት ሓደ ብቖጽሊ ወይስ ብዕጭ ወደቕ ይምረጽ። ናይዚ ሹም ኣሕዋት እዚ ድማ፣ ኣብቲ ዋዕላ ዝእከቡ ሰባት ከከምቲ እተበርሆምን እተሰምዖምን ሓሳቦም ክገልጹ ከም ዝኽእሉ ምግባር እዩ። ብግዜ ውግእ፣ እቲ ብሓይሊ ጠባይ ኣውራ ዝበርትዐን ዝነፍዐን ናይ ውግእ ኣበጋዝ ይሽየም። ግናኸ፣ እቲ ዘፍርህ ዝነበረ መዓት ብዘልገሰስ፣ እቶም ምርሓና ኢሎም ዝሸምዎ ሰባት ሎምስ ይእከልካ ኢሎም ካብ ሽመቱ ክስዕርዎ ድማ ምሉእ ስልጣን ነበሮም። እቶም ሸየምቲ ከምዚ ክገብሩ ከለዉ፣ ግቡኦም ከም ዝኾነ እናፈለጡ ይገብርዎ ነበሩ። እቲ ዝሰዓር ሽም ከኣ ብፍቓድ ህዝቡ እውን ከም ዝሰዓር ስለ ዝፈልጥ፣ ስለ እተሰዓርኩ ኢሉ ህውከት ኣይገብርን። ከምዚ ዝበለ ኣገባብ ንብረት ኣብቶም ቀዳሞት ግሪኻውያን ተዘውቲሩ ሓያሎ ኣማእት ዓመታት ኣሕለፈ። ግናኸ ንብረት ሓደ ህዝቢ እናተለዋወጠ ከም ዝኸይድ ከኣ ንፈልጥ ኢና። ስለዚ እቲ ቁሸታት ዝነበረ ናብ ዓበይቲ ዓድታት፣ እቲ ዓድታት ከኣ ናብ ዓበይቲ ከተማታት እናተለዋወጠ ከደ እሞ፣ ኣብ ጠባይን ኣብ ንብረትን ህዝቢ እውን ምልውዋጥ በብቑሩብ ክኣቱ ጀመረ። ንቁሸት ናብ ዓዲ፣ ንዓዲ እውን ናብ ከተማ ከም ዝለዋወጥ ንምግባር፣ ገሊኣቶም ግሪኻውያን ኣበርቲዖም ከም ዝዓየዩ፣ እቶም ገሊኣቶም ግና ንግዜኣቶም ብትህኪት ከም ዘሕልፍዎ እተረጋገጸ እዩ እሞ፣ ኣብ ንብረት ህዝቢ ልዩነትን ሓላፈ ዘላፋትን ምእታው ኣይደንጎየን። ገሊኣቶም ግቡእን ቅኑዕን ብዝኾነ መንገዲ፣ ገሊኣቶም ግና ካብ ሕጊ ብዝወጸ መንገዲ እናገበሩ ኣዝዩ ዝዓበየ ሃብቲ ደለቡ። ናይዚ ፍረ ወይ ሳዕቤን ከመይ ከም ዝኾነ ምፍላጡ ድማ ቀሊል እዩ። እቶም ብሃብትን ብድኽነትን ማዕረ ማዕረ ዝነበሩ ኣብ ክልተ ወገን ተኸፍሉ፣ ማለት ሃብታማትን ድኻታትን። እዞም ሃብታማትን ድኻታትን ከኣ ክልተ ወገን ፈጠሩ፣ ማለት ወገን ሃብትን ወገን ድኽነትን። እቶም ሃብታማት ኣዝዮም ዝወሓዱ፣ እቶም ድኻታት ግና ኣዝዮም ዝበዝሑ ከም ዝነበሩ፣ ናይቶም ሒደት ሃብታማት ወገን ዝሓየለ፣ ናይቶም ብዙሓት ድኻታት ወገን ግና ዝደኸመን ዝሓመቐን ከም ዝነበረ ምፍላጥ እውን ኣየሸግርን። ሰሙናዊ ጋዜጣ ቁጽሪ 291፣ ዕለት 1 ወርሒ 4 1948። ሃገራትን ህዝብታትን፣ ዛንታ ንብረት ጭውነት ህዝብታት፣ ሲቪላይዜሽን ወይ ከኣ ቺቪልታ። ሲቪላይዜሽን ወይ ከኣ ቺቪልታ ኣብ ሓያሎ ጋዜጣታት ኣምሓርኛ ስልጣኔ ተባሂሉ ተተርጒሙ ይርከብ። ንዓይ ከም ዝመስለኒ ግና፣ ከምዚ ዝበለ ትርጉም ናይዚ ቃል እዚ ሓሳብ ዝገልጽ ትርጉም እዩ። ቺቪልታ ማለት ኣደብ፣ የዋህነት፣ ቅጥዒ፣ ስርዓት፣ ትምህርቲ፣ ክእለት፣ ጥበብ ወዘተ ማለት እዩ። ስልጣኔ ወይስ ስልጣኔ ማለት ግና ካብ ሰልጠነ ዝመጸ ቃል እዩ እሞ፣ ሓሳቡ ፈጺሙ ነንበይኑ ዝኾነ እዩ። ሰልጠነ ማለት ሓይሊ ረኸበ፣ ተሾመ፣ ነገሰ፣ ኣዘዘ ወዘተ ማለት እዩ። እምበኣር ንሲቪላይዜሽን ስልጣኔ ኢልካ ምጽዋዕስ ነዚ ጽቡቕን ክብ ዝበለን ቃል እዚ ዘይሓሳቡን ዘይትርጉሙን ምሃብ ማለት እዩ። እምበኣር እስከ ነዚ ሲቪላይዜሽን ዝብል ቃል ጭውነት ወይስ ንብረት ጭውነት ኢልካ ምጽዋዕ ዝሓይሽ ወይስ ናብኡ ዝቐርብ ኮይኑ ስለ እተሰምዓኒ ከምኡ ኢለ እሰምዮ ኣለኹ። ጭዋ ወይ ከዓ ጭውነት ማለት ነፍሲ ወከፍ ትግርኛ ዝፈልጥ ሰብ ከም ዘስተውዕሎ ኣደብ፣ ጠባይ፣ ቅጥዒ፣ ትምህርቲ፣ ስርዓት፣ ሕያውነት፣ ውሽጣውን ግዳማውን ዕብየት ዘለዎ ሰብ እዩ። ጽቡቕ ግብሪ ክገብር ንዝረኣኻዮ ሰብ ጭዋ እዩ ትብሎ። ክፉእን ሕማቕን ግብሪ ክገብር ንዝረኣኻዮ ግና በዓለገ እዩ ትብሎ። እምበኣር እስከ ንሲቪላይዜሽን ኣብ ክንዲ ስልጣኔ ስልጡን ምባልስ ጭውነት፣ ጭዋ ኢለ ክሰምዮ ስለ ዝመረጽኩ ከይፍረደኒ እልምን። ንብረት ጭውነት።